ፊርማ ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ሲኔማ ሰመረ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ማሕበር ወነንቲ ታክሲ ዞባ ማእከል ብምኽንያት 20 ሰነ መዓልቲ ሰማእታት ኤርትራ ስፖርታዊ ውድድራት ወዲቡ። እቲ ብቐዳም 11 ሰነ ካብ ሰዓት 1 ድሕሪ ቀትሪ ጀሚሩ ላዕለዎት ሓለፍቲ ናይቲ ማሕበርን ካልኦት ዕዱማት ኣጋይሽን ኣብ ዝተረኽብሉ ክካየድ ዝጀመረ ጸወታታት፣ ጸወታታት ኩዕሶ እግሪ ኣብ መንጎ ኣርባዕተ ክለባት ናይቲ ማሕበር እዩ ተኻይዱ። ኣብ ቀዳማይ ጸወታ ክለባት ናጽነትን ማይደምነትን ክራኸባ እንከለዋ፣ ኣብ ናይ ቅድሚ ዕረፍቲ ጸወታ ማይደምነት ኣቐዲማ ኣብ መበል 13 ደቂቕ ካብ ፊልሞን ገብረማርያም መሪሕነት ዘተሓዘታ ሸቶ ብምርካባ ንጸወታ ክትቅልሶ ተራእየት። ናጽነት ኣብ መበል 19 ደቂቕ ፍጹም ቅላዕ ብምርካባ ሳሙኤል እስቲፋኖስ ሓላፍነት ወሲዱ ናብ ሸቶ ቀይርዋ። እዘን ክለባት ከኣ ብናይ ሓባር ውጽኢት 1 ብ1 ናብ ዕረፍቲ ኣምሪሐን። ድሕሪ ዕረፍቲ ኣብ ዝቐጸለ ጸወታ ናጽነት ኣብ መበል 63 ደቂቕ ካብ ኣስመሮም ተኸስተ መዕወቲ ሸቶ ብምርካባ ነቲ ግጥም 2 ብ1 ብምዕዋት ናብ ፍጻመ ሓሊፋ። ስዒበን ግጥመን ንምክያድ ናብ ሜዳ ዝወረዳ ክለባት ውፉያትን ሓድነትን እየን ነይረን። እዘን ክለባት ዘካየዶ ጸወታ ጥንቁቕ ብምንባሩ ብተዓዘብቲ ኣድናቖት ኣትሪፉ ሓሊፉ። እዘን ክለባት ኣብ ሓድሕደን ዘካየዶ ፈተነ ሓሊፈን ዘምጽኦ ለውጢ ኣይነበረን። ንዕረፍቲ ድማ ብዘይ ሸቶ ባዶ ባዶ እየን ተፈላልየን። ድሕሪ ዕረፍቲ ኣብ ዝቐጸለ ጸወታ ጋንታ ውፉያት ኣብ መበል 64 ደቂቕ ካብ ሓለቓ ጋንትኦም ኣድሓኖም ሃብተማርያም ሸቶ ብምርካብ መሪሕነት ብምሓዝ ነቲ ዝነበረ ርሱን ግጥም ነዳዲ ወሰኸትሉ። ብድሕሪ እዛ ሸቶ ጋንታ ሓድነት ማዕረ ትገብሮም ሸቶ ንምርካብ ናብ ልዳት ውፉያት ብዝወረሩ ንልዳት መጋጥምቶም ክበስዑ ተሸጊሮም እዮም። ጋንታ ውፉያት ተቐይሩ ናብ ሜዳ ዝኣተወ ኣባላ ብክልተ ብጫ ካርድ ብምኽሳራ ንጋንታ ሓድነት ላዕለዋይ ኢድ ዘትሕዝ መሲሉ እኳ ተቐረበ፣ ዝተኸስተ ፍጻመ ስለ ዘይነበረ ግን እቲ ግጥም ብዓወት ጋንታ ውፉያት 1 ብ0 ተዛዚሙ። በዚ መሰረት ድማ ጋንታታት ማይደምነትን ሓድነትን ደረጃ፣ ውፉያትን ኣንጻር ናጽነት ድማ ንዋንጫ ክጻወታ እየን። እዚ ጸወታ ዝመጽእ ሓሙስ ካብ ሰዓት 2 ድሕሪ ቀትሪ ጀሚሩ ኣብ ሜዳ ችቸሮ ንእሽቶይ ክካየድ እዩ። ብፌደሬሽን ብሽክለታ ዞባ ማእከል ተወዲቡ ናይ ሓደ መዓልቲ ዕምሪ ዝነበሮ ውድድር ንዝኽሪ መዓልቲ ሰማእታት ሰንበት 12 ሰነ 2022 ብኽብ ዝበለ ማዕርግ ኣብ ጎደና ኣፍዓበት ከባቢ እንዳ ማርያም ተሰላሲሉ። ኣብዚ ህልኽ ዝመልኦ ውድድር ንክኸውን ትጽቢት ብዙሓት ኣፍቀርቲ ብሽክለታ ተገይሩሉ ዝነበረ ውድድር እምበኣር፣ ከም ትጽቢቱ ኩሎም ተቐዳደምቲ ሓያል ተወዳዳርነት እዮም ኣንጸባሪቖም። ናብ ጸወታ ምስ እንምለስ ድማ ተቐዳደምቲ ቀዳማይ ዲቪዥን 140.8 ኪሎ ሜትር ንምሽፋን ኣብ መስመር ተረኺቦም ውድድሮም ኣካይዶም። ጸወታ ድማ ካብ መጀመርያ ዙርያ ኣትሒዞም ብሓያል ናህሪ ክቕልስዎ ጀመሩ። ጉጅለታት ክእከባን ክመቓቐላን ድሕሪ ምውዓል ድማ ኣብ መወዳእታ ዓባይ ጉጅለ ተመቓቒላ ውድድራ ፈጺማ። ተቐዳዳማይ ሮቤል ሚካኤል ካብ ጋንታ ኤሪቴል ውድድሩ 40 ኪሎ ሜትር ኣብ ሰዓት እናረገጸ ቀዳማይ ኮይኑ ክዕወት እንከሎ፣ ተቐዳደምቲ ኣኽሊሉ ኣረፋይነ ካብ ጋንታ ኤሪቴል፣ ሮቤል ሃብተማርያም ካብ ጋንታ ደንደን፣ ሳይሞን ተስፋጋብር ካብ ጋንታ ሰምበል፣ ሜሮን ተሾመ ብውልቂ፣ ጴጥሮስ መንግስ ካብ ጋንታ ኤሪቴል፣ ናኦድ ብርሃነ ካብ ጋንታ ደንደን፣ ሜሮን ገዛኢ ካብ ጋንታ ኣስቤኮ፣ ዓወት ኣማን ካብ ጋንታ ደንደን፣ ሃገር ዓንደማርያም ካብ ጋንታ ኤሪቴል ካብ ካልኣይ ክሳብ 10ይ ናይ መድረኽ ዓወት ኣመዝጊቦም። ብውህሉል ነጥቢ ድማ ቀዳማይ ኖቤል ሚካኤል፣ ካልኣይ ኣኽሊሉ ኣረፋይነ፣ ሳልሳይ ጴጥሮስ መንግስ፣ ሰለስቲኦም ካብ ጋንታ ኤሪቴል ዕዉታት ዝኽሪ መዓልቲ ሰማእታት 2022 ኮይኖም ወርቂ፣ ብሩር፣ ነሓስ መዳልያ ተሸሊሞም። ብሓፈሻ ኣብዚ ናይ ሰንበት 140.8 ኪሎ ሜትር ዝሸፈነ ውድድር ፕሮፌሽናል ተቐዳዳማይ ሜሮን ተሸመ ንውድድር ኣብ ምቕላስ ብዘርኣዮ ብቕዓት ካብ ብዙሓት ተዓዘብቲ ኣድናቖት ክረክብ ክኢሉ እዩ። ሜሮን ኣብ ዕረፍቲ ድሕሪ ምጽናሕ ኣብ ዘዋርቲ ዋንጫ ዞባ ማእከል ተሳቲፉ ምንባሩ ዝዝከር ኮይኑ፣ ኣብዚ ንዝኽሪ መዓልቲ ሰማእታት ዝተሰርዐ ናይ ሓደ መዓልቲ ውድድር ሓምሻይ ተርታ ሒዙ ውድድሩ ክዛዝም ዝኸኣለ። ብተወሳኺ ተቐዳደምቲ ጁኒየር ኣብ ዘካየድዎ ናይ 90 ኪሎ ሜትር ውድድር፣ ተቐዳዳማይ መትከል ገብረንጉስ ካብ ጋንታ ሰምበል ውድድሩ 40.6 ኪሎ ሜትር ኣብ ሰዓት እናረገጸ ንመወዳድርቱ ብነዊሕ ፈልዩ ድሕሪ ምውዓል ቀዳማይ ኮይኑ ክዕወት እንከሎ፣ ኢቫን ሮቤል ብውልቂ፣ ኤስሮም ተስፋይ ካብ ጋንታ ኤሪተል፣ ዓወት ክብሮምን ሚልክያስ ማእከልን ክልቲኦም ካብ ጋንታ ኣስቤኮ፣ ኣቤል ተኽለ ካብ ጋንታ ደቡብ፣ ፋሲል ተስፋልደት ካብ ጋንታ ሰምበል፣ ሳሙኤል ገብሪት ካብ ጋንታ ደንደን፣ ህያብ ሃብቶም ብውልቂ፣ ኣሕመድ ዓብደልወሃብ ብውልቂ ድማ ካብ ካልኣይ ክሳብ 10ይ ናይ መድረኽ ዓወት ኣመዝጊቦም። ብውህሉል ነጥቢ ድማ ቀዳማይ መትከል ገብረንጉስ ካብ ጋንታ ሰምበል፣ ካልኣይ ኢቫን ሮቤል ብውልቂ፣ ሳልሳይ ኤስሮም ተስፋይ ካብ ጋንታ ኤሪተል ዕዉታት ዝኽሪ መዓልቲ ሰማእታት 2022 ኮይኖም ኣብ ፖድዮም ደይቦም ወርቂ፣ ብሩርን ነሓስን መዳልያ ተሸሊሞም። ብተመሳሳሊ ተቐዳደምቲ ደቂ ኣንስትዮ ኣብ ዘካየደኦ ናይ 90 ኪሎ ሜትር ውድድር ተቐዳዳሚት ቅሳነት ወልደሚካኤል ካብ ጋንታ ሰራየር ሳዋ ንውድድራ 32.4 ኪሎ ሜትር ኣብ ሰዓት እናረገጸት ቀዳመይቲ ኮይና ክትዕወት እንከላ፣ ሮማና ጉዕሽ ካብ ጋንታ ዓራግ፣ ሞናሊዛ ኣርኣያን ሱዛና ፍስሃያን ክልቲኤን ካብ ጋንታ ደቡብ፣ ዮርዳኖስ ንርእሶም ካብ ጋንታ ደንደን፣ ደሊና ግርማይ ካብ ጋንታ ደቡብ፣ ራሄል ዘርእሰናይ ካብ ጋንታ ደንደን፣ ኤደን ተስፋሚካኤልን ዲያና ዳዊትን ክልቲኤን ካብ ጋንታ ሰራየር ሳዋ፣ ሉላ ሃብቶም ካብ ጋንታ ጋላ ነፍሒ ክሳብ 10ይ ናይ መድረኽ ዓወት ከመዝግባ እንከለዋ፣ ብውህሉል ነጥቢ ድማ ተቐዳዳሚት ቅሳነት ወልደሚካኤል፣ ሞናሊዛ ኣርኣያ፣ ሮማና ጉዕሽ ዕዉታት ዝኽሪ መዓልቲ ሰማእታት 2022 ብምዃን ወርቂ፣ ብሩርን ነሓስን መዳልያ ተሸሊመን። እንግሊዛዊት ክለብ ኣርሰናል ንብራዚላዊ ወዲ 19 ዓመት ኣጥቃዓይ ማርኪኒዮስ ካብ ጋንታ ሳኦ ፓውሎ ከም ዘፈረመቶ ብዕሊ ኣፍሊጣ። ኣርሰናል እቲ ኣባል ሃገራዊት ጋንታ ብራዚል ትሕቲ 17 ዓመት ንንውሕ ዝበለ ዓመታት ምሳ ክጻወት ምዃኑ እያ ዕላው ገይራ ዘላ። ፍርያት መንእሰያት ሳኦ ፓውሎ ዝኾነ ማርኪኒዮስ ናይ ፈለማ ናይ ሲኒየር ጸወትኡ ዝሓለፈ ዓመት ወርሒ ሓምለ ወዲ 18 ዓመት እንከሎ እዩ ኣካይዱ። ክለቡ ሳኦ ፓውሎ ዞባዊ ዓወት ካምፒዮናት ፓውሊስታ ከተልዕል እውን ማርኪኒዮስ ዓቢ ግደ ተጻዊቱ እዩ። እንግሊዛዊት ክለብ ወልቭስ ኣቐዲማ ማርኪኒዮስ ምስኣ ን5 ዓመታት ንኽጻወት ተሰማሚዑ ከም ዝነበረ ብምግላጽ፣ ጻውዒት ኣርሰናል ምስ ሰምዐ ግን ነቲ ምስኣ ዝፈረሞ ውዕል ከም ዝበተኾ ገሊጻ ምንባራ ዝዝከር ኮይኑ፣ ክሳብ ክሲ ምምስራት እውን በጺሓ ምንባራ ዝፍለጥ እዩ። ጀርመናዊት ክለብ ባየር ሙኒክ ንወዲ 20 ዓመት ኣከፋፋሊ ኣያክስ ሪያን ግራቨንበርች ክሳብ ሰነ 2027 ምስኣ ንኽጻወት 25 ሚልዮን ከፊላ ናብ መሳርዓ ጸንቢራቶ። 16 ግንቦት 2022 ኣብ ኣምስተርዳም ዝተወልደ ግራቨንበርች ኣብ 2010 እዩ ናብ ኣካዳሚ ኣያክስ ተጸንቢሩ። ናይ ፈለማ ጸወትኡ ድማ ኣብ 23 መስከረም 2018 ኣንጻር ፒኤስቪ ኣይንድሆቨን ኣካይዱ። ግራቨንበርች ማልያ ኣያክስ ወድዩ 103 ግጥማት ከካይድ እንከሎ፣ 12 ሸቶታት ድማ ዘመዝገበ ትስፉው መንእሰይ ኣከፋፋሊ እዩ። ካብዚ ብተወሳኺ ግራቨንበርች ኣብ 2019፣ 2020 ከምኡውን 2022 ምስ ክለቡ ኣያክስ ብምዃን ሻምፒዮን ኤርዲቪዝ ሊግ ሆላንድ ክኸውን በቒዑ እዩ። ተኸላኻላይ ማንቸስተር ዩናይትድ ሃሪ ማጓየርን ናይ ክንፊ ተጻዋታይ ሪያል ማድሪድ ኤደን ሃዛርድን መጓሃይቲ ተጻወትቲ ናይዚ ዓመት ተባሂሎም ተረቒሖም። ኣብዚ ብዓወት ማንቸስተር ሲቲ ዝተፈጸመ መድረኽ ፕሪምየር ሊግ እንግሊዝ ናይዚ ዓመተ ስፖርት ልዕሊ ማንም ተጻዋታይ ዝተነቕፈን ዝተሸደደን እንተሃልዩ ሓለቓ ጋንታ ማንቸስተር ዩናይትድ ሃሪ ማጓየር እዩ። ማጓየር ብሰንኪ ብተደጋጋሚ ዘንጸባረቖ ትሑት ብቕዓት ክለብ ዩናይትድ ኣደዳ ስዕረታት ክትከውን እጃሙ ተጻዊቱ እዩ። ሓደ ኣብ መጽናዕታዊ ጽሑፍ ንጥፈታት ኩዕሶ እግሪ ኣተኲሩ ዝሰርሕ ትካል ድማ ንማጓየር መዓንጣ ከብድኻ ዝቐርጽ ተጻዋታይ ፕሪምየር ሊግ እንግሊዝ ናይዚ ዓመት ክብል ሰይምዎ። ማጓየር ብዝረኸቦ 20,000 ድምጺ ወይ ድማ 51 ሚእታዊት ድምጺ ብምውህላል እዩ ኣቖጣዒ ተጻዋታይ ፕሪምየር ሊግ እንግሊዝ እዚ ዓመት ተጸዊዑ። ማጓየር ንከም ሉካኩ፣ ጃክ ግሪሊሽ፣ ሳውል ኒጉዝ፣ ኤመርሰን ሮያል፣ ዋን ቢሳካን ሳንቾን ዝኣመሰሉ ተጻወትቲ በሊጹ እዩ ነቲ ዘለፋ ተሰኪሙ። ኣብ ላሊጋ ስጳኛ ድማ ቤልጂማዊ ኣጥቃዓይ ሪያል ማድሪድ ኤደን ሃዛርድ ብ17,259 ነጥቢ ወይ ድማ 58.6 ሚእታዊት ንከም ግሬዝማን፣ ኤሪክ ጋርሽያ፣ ማርኮስ ሎረንተ፣ ማርሻል፣ ፓስቶረ፣ ሉካ ዮቪችን ዝኣመሰሉ ተጻወትቲ በሊጹ ኣቖጣዒ ተጻዋታይ ላሊጋ ናይዚ ዓመት ተሰይሙ። ሃዛርድ ክለቡ ሪያል ማድሪድ ሎሚ ዓመት ከም ጽዋኣ ሻምፒዮንስ ሊግ ኤውሮጳን ላሊጋን እኳ እንተለዓለት ብውልቂ ግን ኣብ ሸውዓተ ግጥማት ጥራይ እዩ ምስ ቀዳሞት ተሰለፍቲ ናብ ሜዳ ወሪዱ። ኣብዘን ዝወረደለን ግጥማት ድማ ጠጥ ትብል ሸቶ ከየመዝገበ ሓንቲ ንሸቶ ዝበቕዐት ኩዕሶ ጥራይ እዩ ከሽኑ ኣቐቢሉ። በዚ መሰረት ድማ እዩ ሃዛርድ መዓንጣ ከብድኻ ዘቕርጽ ተጻዋታይ እዚ ዓመት ተባሂሉ ካብ ላሊጋ ተረቒሑ። ገዲም ኢጣልያዊ ተኸላኻላይ ጆርጆ ቸሊኒ ካብታ ን17 ዓመታት ዝተጻወተላ ጁቬንቱስ ድሕሪ ምውጽኡ ናብ ኣሜሪካዊት ጋንታ ሎስ ኣንጀለስ ከም ዝተጸንበረ ተገሊጹ። ቸሊኒ ኣብ ምዝዛም ናይ ዝሓለፈ ዓመተ ስፖርት እዩ ካብ ኣረጊት ጎርዞ ጁቬንቱስ ድሕሪ 17 ዓመታት ተፈላልዩ። ኣብ 2005 ናብ ጁቬ ዝተጸንበረ ቸሊኒ ምስታ ኢጣልያዊት ክለብ ብምዃን ትሽዓተ ጽዋዕ ስኩዴቶን ሓሙሽተ ድማ ዋንጫ ኮፓ ኢጣልያ ምልዓሉ ዝፍለጥ እዩ። ማልያ ሃገራዊት ጋንታ ኢጣልያ ወድዩ 117 ግጥማት ዘካየደ ቸሊኒ ናብ ኣሜሪካዊት ጋንታ ሎስ ኣንጀለስ ከም ዝተጸንበረ ኣብ ናይ ትዊተር ሕሳቡ ብቐጻሊ ምዕራፍ ዝብል ጽሑፍ ኣሰንዩ ናብታ ጋንታ ምስጋሩ ዕላው ገይሩ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ዕለታዊ ዜና ስፖርት ኣብዚ ይፍጸም። ብምክትታልኩም ደጊመ የመስግን። ብወገነይ ሰላም።